ሰላም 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 ደቂ ዓደይ ማዕረይ፣ ከመይ ንኻትኩም? በብዘለኹም ሰላም ኩንለይ። ኣነ ሰላም እየ፣ እግዚኣብሔር ይመስገን። መጀመርያ ናብ ቻነለይ እንኳዕ ብሰላም መጻእኹም። ብምቕጻል ከዓ ሳብስክራይብ ዝገበርኩም የቐንየለይ፣ ዘይገበርኩም እውን እናገበርኩም ኣተባብዑኒ፣ ምእንቲ ቻነል ክትዓብየለይ ማለት እዩ። ኣተባብዑኒ ኢኹም። እና ከምኡ ናይ ናብ ቤተሰብኩም፣ ናብ መሓዝኩም፣ ናብ ሼር እናገበርኩም ሳብስክራይብ ግበሩለይ ደቂ ዓደይ ማዕረይ። ካብኡ ብምቕጻል ሎማዓንቲ እንታይ ድየ መፅየሲ፣ ኣብዚ ኬንካ፣ ኣብ ዳዕሮ ኬንካ ሓድሽ ነገር ክትሰርሕ ምንም ብዙሕ ኣይትረክብን። ሓድሽ ነገር፣ ሓድሽ ፈጠራ ምናምን ክትሰርሕ ብዙሕ ኣይትረክብን። ማለት ወቕቲ እውን የብልካን፣ ካብኡ እውን ናይ ቦታ እውን የለን። እዚ ንኩሉ ግዜ ንኩሉ ደስ ስለ ዘይብል፣ ግን ከምዚ ቪድዮ እናቐረፅኩ፣ ንእሽተን እናቐረፅኩ ግን ብእንትን፣ ማለት ከምዚ ኣብ ሶሻል ኣብቲ ዕረፍቲ ግዜ ዘለዎ ግዜ እንትን እናገበርኩ፣ ኣብ ሶሻል ሚድያ እናኣተኹ፣ ማለት ዝኾነ ኮመንት ገለመለ እናነበብኩ፣ መዘናግዒ ዝኾነ ቃላት ገለመለ እናገበርኩ፣ ግን ቪድዮ ግን ሓፀርቲ ሓፀርቲ ቪድዮ ዝኾነ ማለት እዩ። ናይ ናተይ ዝገበርክዎ ምዕለይ ቭሎገይ ገለመለ እናረኣኹኹም ክንውዕልና እሞ እና ደቂ ዓደይ ማዕረይ ኣተባብዑኒ፣ ሼር ግበሩለይ፣ ላይክ ግበሩለይ፣ ኮመንት እውን ናይ ብዘየግድስ ዝኾነ ይኹን፣ ጽቡቕ እውን ሕማቕ ይኹን ብቻ ኮመንት ግበሩ፣ ምንም ኣይኸፍል። እና ንማልና ብዝቐረየ ንቪድዮ ተኸታተሉ፣ እቲ ቪድዮ ተኸታተሉኒ፣ ላይክ፣ ሼር፣ ሳብስክራይብ ይፈለኒ። ክብረት ይሃበለይ፣ የቐንየለይ። ባይ ባይ። ላላ ባይ ባይ ዘይኮነስ፣ ያላ ናብቲ ቪድዮ ንኺድ፣ ናብቲ ኮመንትና። ኣነ እንታይ እዩ፣ እዚ ኣብ ሶሻል ሚድያ ማለት እዩ፣ ኣብ ፌስቡክ ኮነ ኣብ ቲክቶክ ኮን እኒሆ ጽሑፋት ገለ መለ እትዮም የእትዉ እሞ ካብኡ ኮመንት ኣሎ፣ መዘናግዒ ዝኾነ ደስ ዝብል ገለ መለ ኣሎ። ከምኡ እውን ኣይ ኣብ ዝኾነ ይኹን ኮመንት ተሪእኻ እውን መዓት እንድያ፣ ግን ንሱ እኳ ብዙሕ ደስ ኣይብልን፣ ግን መስሓቂና መዘናግዒ ዝኾነ ኮመንት ገለ መለ እናነበብኩና እስቲ መጀመርያ ግን እንታይ ከም ዘጋጥም መጀመርያ ማለት እዩ። እንታይ ከም ዘጋጥመካ መጀመርያ ምስ ኣተኸ ናብዚ እንታይ ከም ዘጋጥመካ እንተ ሃልዩ ንገራኒ ኢኸን። ጸሓፋለይ። እንታይ እዩ እኒኦ እዚ? ደቂ መዳም እስኪ ኣብ ዓዲ መዳምክን ቋንቋ ብዘይምፍላጥክን ዘጋጠመክን ተጋንፎ ኣብ ኮመንት ጸሓፋለይ። ናተይ ብጣዕሚ ዘይርስዖ። ንዓሞ ያ ሑርማ እናበልኩ ይጽውዓ ነይረ ብባሕረኛ፣ መጀመርያ ምስ ኣተወት ማለት እዩ። ያ ሑርማ ናት ትጽውዕ ነይራ። ለነገሩ እሳተን እንተ ኣዕራብ እኮ እየን ያ ሑርማ ስለ ዝብላ ከማ። ብዝኾነ ግን ኣነ እኳ እግዚኣብሔር ይመስገን ብዙሕ ኣይበለንን። ረስዕ እየ ይኸውን እንድዒ፣ ዘረ ዘረ ግን ኣጋጣሚ ተሃሊክን ተጋንፎ ጸሓፋለይ ሰብ ኮመንት። ኣብዚ ኣብ ኮመንት ኣትየን ዝጸሓፎ ከዓ ሻሕን ኣምጽለይ ኢላትንሲ ሻሕን መብልዒ እንጀራ ወሲደላ ተገሪማ ትብለላ ሓንቲ። ያኒ ሻሕን ማለት ኣብዚ ዓዲ ማለት እዩ መሽሐኒ እንትን እዩ ናይ ጀዋል። ሓንቲ ከዓ እንታይ ትብለላ? ሓንቲ እኳ ከምዚ ከማይ እያ፣ ሰብ ኮመንት ግን ክምቾክን፣ ያነ ኮመንት ክተንብብ እያ መፅያ እኒሃ። ብዝኾነ ግን እስቲ ኮመንት ጽሓፋለይ፣ እንታይ ከም ዘጋጠመክን መጀመርያ ኣብ ዓዲ እንትን መፂኽን ማለት እዩ። ቋንቋ ብዘይምኽኣልክን ዘጋጠመ ነገር ተሃልዩ እስቲ ተናገራ። ውሽጥና ይኻሎ ኢላ ኣለዋ ገሊአን። ሓንቲ እንታይ ኢላ እኒሃ ኣብዚ? እንዳሙን ጨው፣ እንዶሚን ጨው እትየሉ ንእሽተይ ቆልዓ ጓል ዓመይ ገዲፈ ግደፊ ኣይኣትወን ኢላትኒ። ኖ ጨው ዘይብሉ ምግቢ ዶ ልብላዕ እዩ ኢለስ ምስ ተኣተኹሉ እታ ቆልዓ በኽያ ተጠዓምክዎስ ጨው ምስቲ ናይ ባዕሉ ቀመም ተወሲኹ ኡ ኢላኒ እያ። ከምዚ እዩ እኒአ ማለት እዩ። ጸሓፋለይ እንታይ ከም ዘጋጠመኩም ኮመንት መጀመርያ ምስ ኣተኽን ማለት እዩ። ሓንቲ ነይራ ዝፈልጣ ኣነ መጀመርያ፣ ምስሓ ክትምስሕ ከላ ገምጢላ በቲ ምስሓ ክትምስሕ ከላ ዘጋጠማ ነገር ኣሎ። ያው ኣነ እውን ብዙሕ ነገር ካብ ዝምፅኡ ክብሉካ ከለዉ ዘይትፈልጦ፣ ካልእ ኣቑሑት ኣምፂኤን ኢኻ ብዚ ዘሎ እዩ። መቸም ካልኣይ ካልእ ኮነ ዘይኮነ ገለ መለ ኣነ እስካዕ ሕዚ እየ ዘይፈልጦ ቃላት እንትን እኒሀኒ። ኣብዚ ከዓ እንታይ ኢላ እኒኣ ሓንቲ፣ ኣነ ዝገርመኒ ቀትሪ እናተታኸስኩ ይውዕል፣ ስራሕ እናሰራሕኩ ይታኸስ፣ ምግቢ ክበልዕ ዘዘው እናበልኩ ይበልዕ፣ ዋላ ሻወር ክወስድ ይታኸስ። ድቃስ ሰዓተይ እንተኣኺሉ ግን ይሓድር ኣብ በይነይ ድዮ ኢላ እኒኣ። እዚዮ እቲ ምግቢ እናበላዕኹ ስራሕ እናሰራሕኹ ምናምን፣ ምትኻሰ ይመፀና ኣይመፀና ብናይ ባዕለይ ንወስዶ። ዝሮ ዝሮ ግን ኣጋጣሚ ምስቲ ቀትሪ ስራሕ ካብ ደቂካ ንእሽተይ ዕርፍቲ ተቢልካ ቀጥታ ኢኻ ትድቅስ። ለይቲ ግን ማለት ኣብቲ እዋን መደቀሲኻ ግን ኣነ ኮፍ ኢለ፣ ኮፍ ኢለ ይሓድር። ገና ከይደቀስኩ እናሃለኹ ትመፅእ ሰዓት ይኣክል ማለት እዩ። እዚ ኣብ ኩሉ ዘሎ እዩ፣ ብሕልፊ ኣብዚ ዓዲ ዘለና ኣብ ኩሉ ዘሎ እዩ። ምስቲ ጭንቀት፣ ናፍቖት ገለ መለ፣ ምስቲ በይንኻ ምዃንካ ገለ መለ ግዲ እዩ መስለኒ። ከምኡ ኢና ዝገብረና ማለት ሓደ በይኑ፣ ሓደ ሰብ ብቻ ይኮነ ኩሉ እዩ። ኣብዚ ግን፣ ኣብዚ ኮመንት ግን ኣትየ እንታይ ኢለና? ያኒ ኣነ እውን፣ ኣነ እውን፣ ኣነ መብዛሕትኡ ኣነ እውን እዩ ዝኒሆ። ሞባይል ኣይትሓዚ እዩ ዝለሎ። ሞባይል ንዝስማ ከመይ ጌርና? ኣነ እንሆ ብዘይ ሞባይል ኣይድቅስን። ሞባይል ከይረኣኹ ብሱር ነፍሳ እንትን ቆልዓ ኣይብለንን። ሓንቲ ከዓ እንታይ ኢላ እኒሃ፣ በተለይ ድቃስ ኣውዩኒ ኣብ ወቕቲ ስራሕ ክትስእ ከለኹ ኣላርም ይገብር እሞ፣ እታ ኣላርም ክትፅውዕ ከለኻ ሕርር ይብለኒ። እዚኡ ኣብ ኩሉ ዘሎ እዩ። ብዝኾነ ግን ተጋጥሞ ኣጋንፎ ተሃሊኩም፣ ተጋንፎ ተሃሊኩም ጽሓፉለይ። እዚ ግን ኣብዚ ኣብ ኩሉ ዘለና ማለት እዩ፣ ሽግር እዩ እዚኦ። ኣብዚ ከዓ እንታይ እኒኣ ደስ ኢላትኒ እያ፣ ዞሮ ዞሮ ብዙሕ እኳ እንተ ይብላን፣ ዞሮ ዞሮ እንታይ እዩ እኒኦ? ስለምንታይ እባ እዮም ገለገለ ሰባትሲ መልሲ ናይ ዝኾነ ሕቶ ኣብ ጎግል ክረኽቡ እናኸኣሉ ኣብ ፌስቡክ ዝሓቱ ኢሉ፣ ኣትዩኒ ማለት እዩ። ኣብ ታሕቲ ኮመንት ኢሎም ወኖ፣ ንስኻ ኸ መልሲ ናይዛ ሕቶኻ ኣብ ጎግል ክትረኽቦ እናኸኣልካ ስለምንታይ ኣብዚ ፌስቡክ ትሓተና ኣለኻ ኢሎም መሊሶም ኢለና። ኣብዚ ሕዚ መብዛሕትኡ ኣነሲ ኮመንት ከንብብ እየ መፅየ፣ መልሲ የብለይን ገለ መለ ገለ። መብዛሕትኡ ግን ኮመንት ከንብብ ከምዚ ከማይ ዝኣቱ ነይረ ማለት እዩ። ወይ ካልእ እንታይ እኒኦ እዚኦ፣ ሰባት ምስ ዝተፈላለዩ ዓይነት ሰባት ቴሌፎን ማለት ስልኪ ከዕልሉ ከለዉ፣ ዘዕልልዎ ሰዓታት ኢሎም ፅሒፎም ኣለዉ። ወዲ ምስ ወዲ 56 ሰከንድ ኢሉ እኒኦ። ወዲ ምስ ኣዲኡ 45 ሰከንድ፣ ወዲ ምስ ኣቦኡ 30 ሰከንድ፣ ወዲ ምስ ጓል 1 ሰዓትን፣ 2 ሰዓት ማለት እዩ። ሰብኣይ ምስ ሰበይቱ 5 ሰከንድ፣ ኣዶ ምስ ጓላ 4 ሰዓትን 50 ደቂቃን 45፣ ሰበይቲ ምስ ሰብኣያ 15 ሚስ ኮል ኢሎም እነዉ። ኮመንት ኣትዮም፣ ኮመንት ኣትኻ እዚ ጉድ ብራዘር ኤንድ ሲስተር ከ ኢሎም እነዉ። ያው ብራዘር ኤንድ ሲስተር ብዙሕ ኣነ ኣየብለንን፣ ግን ሲስተር ምስ ሲስተር እኳ፣ ሓፍቲ ምስ ሓፍቲ እኳ እምበር ሓው ምስ ሓፍታ ብዙሕ ኣይብልን። ከምቲ ዘብል ተኾይኑ ማለት እዩ። ከምታት እኒአ ማለት እዩ። ኣብዚ ከዓ እንታይ እኒኦ? ኣስተውዕላ ደቂ ኣንስትዮ። እዚኣ ብኣ ሆኒ እያ ነይራ እየ። ብዝኾነ ግን ከምዚ ዓይነት ኮመንት ደስ በሃሊ ኮመንት እኒኦ ማለት እዩ። ኣብዚ ሓደ እንታይ እኒኦ? ዓርክኻ ሃንደበት ብዘይኮነ ምኽንያት ባህርያቱ ክቀያየርካ እንተጀሚሩ፣ ምስ ሰበይትኻ ገለ ነገር ጀሚሩ ኣሎ ማለት እዩ። ስለዚ ካብ ገዛኻ ከወፀካ እንከሎ ቀልጢፍካ ገለ ግበር፣ ከየውፀካ ከሎ ቀልጢፍካ ገለ ግበር ኢሎም እነዉ። ኮመንት ኣትየ። ኣቱም እቶም ሰበይቲ ዘይብልና ኸ ኢሎም። ያነ ሰበይቲ ዘይብሎም ግን ዓርኮም ግን ቀየርየር ተይሉ ማለት ድዩ? ኣጠራጢርካኒ እኮ ወዲ ሰበይቲ ኢሉኒ ሓደ። ዞሮ ዞሮ ከምኡ ዘጋጥሞ ግዲ እኒሆ። መባኣሲ ከዓ ኢሎም እነው። ሰብ ሓዳር ኣይትስምዑ እውን ኢሎም እነው። እወይ ንስኻስ ክትሕስም። እዚ ሓደ ክልተ ባክ ርእስና ሮማይ ከይተባእሰ እያ። ያዕኒ ከይተባእሰና ይብሎም እነው መብዛሕትኦም ኣይናይ። ያ ውስጥ እነ ሎማዓንቲ ነዚ ይመስል ነይሩ ደቂ ዓደይ መዓረይ። ርእይቶ እስቲ ርእይቶ ይፈለየኒ። ጸሓፋለይ፣ ዝኾነ ይኹን ርእይቶ ጸሓፋለይ። ካብኡ እውን ሳብስክራይብ እና ላይክ ሼር እውን ግበሩለይ። ምእንቲ እዛ ዩቱብ ክትዓብየለይ ማለት እዩ። ያላ ብሩኽ መዓልቲ፣ ብሩኽ ጾም ናይ ጾም ይግበረልና ንኹልና ማለት እዩ። ንክርስቲያን ይኹን ንእስልምና ንኹሉ። ኣጋጣሚ ኮይኑ ብሓደ እዩ ዝኒሀ ናይ ለብዘመን ጾም። ያላ ብሩኽ ቅንያት።